سلام بروخات سلام نايز مدب زي تخاتاتلتي حاتن حواتن أبوتاتن أرديتاتن كاب እግዚአብሔር አቦናን ካብ ኢየሱስ ክርስቶስ መድኃኒናን ሰላም ንዓኻትኩም ይኹን ባር ናይሎም ርእስና ነገስታት ወይ መራሕቲ ኣብ ቀድሚ እግዚአብሔር ብዝብል ርእስቲ ካብ ቃል ኣምላኽ ክርኢና እንታይ ዕላማና እግዚአብሔር መራሕቲ ነገስታት ሲ ምንታይ ዘልዕሎም ምንታይ ኸ ዘተስኦም ሓደ ኣርባዕተ ሰፈላለ ምኽንያታት ካብ ቃል ኣምላኽ ክርኢና እሞ እግዚአብሔር ክዛረበናን ክምህረናን ክንጽልይና ቅዱስ ሰማያዊ እግዚአብሔር ጎይታ ሰማይን ምድርን ኣብ ልዕሊ ኩሉ ምልክ ዘለካ ንዓኻ ዘይግዛእካን ኣብ ትሕቲኻ ዘይኮነን ወላ ሓደ የለን እሞ ድላይካ ትገብር ኣምላኽ ከምዃንካ ፈሊጥና ሎሚ ነገርና ኩሉ ንዓኻ ኣሕሊፍና ክንህብ ብዛዕባቶም እተተንስኦም ነገስታትን መራሕትን ድማ ንህናይ ዕላማን ብኸመይ መንገድን ናብ ስልጣን ከም ዝመፁ ፈሊጥና እግዚአብሔር ጥዑይ ምሕዳር ጥዑይ መንግስቲ ካባኻ ከም ምዃኑ ፈሊጥና ረድኤት ካባኻ ክንሓትት ኣብ ቅዱስ ቃልካ ዘሎ ሓቂ ድማ ከተብርሃልና ብኢየሱስ ክርስቶስ ስም ንልቦና ኾነና ኣእምሮ ኾነና ካብ ቃልካ ክትዛረበና ብሽም ኢየሱስ ክርስቶስ ኣብ ቅድሚኻ ቀሪበ ይጽልይ ኣለኹ ስለ ሰማዕካና ተመስገን በዚ መልእኽቲ እዚ ድማ ንህዝቢ ዓይናይ ቃል ኣምላኽ መለክዒ ሒዝና ከም ንጥምት ኣመለኻኽታና ጥዑይ ክትገብሮ ይጽልይ ኣለኹ ካብ ዘለዓለም ንዘለዓለም ቅዱስ ስምካ ይባረኽ ንዓኻ ጨንቀካ ሓንቲ እኳ ስለ ዘየለ ድማ ንዓኻ ክብሪ ንህብ ካብ ዘለዓለም ንዘለዓለም ስምካ ይባረኽ ብኢየሱስ ክርስቶስ ስም ኣሜን ኣብ መጽሓፍ ቅዱስ ከነንብብ ከለና ነገስታት ስልጣኖም ካብ እግዚአብሔር ከም ዝኾነ ንሰለስተ ወይ ኣርባዕተ ዓበይቲ ምኽንያታት ከም ዝትንስኡ ኢና ነንብብ ቀዳማይ ናይ ነገስታት ወይ ናይ መራሕቲ ኣብ ስልጣን ምምጻእ ካብ እግዚአብሔር ከም ዝኾነ መጽሓፍ ቅዱስ ዝዛረብ ካልኣይ ገሊኦም እግዚአብሔር ከተስኦም ከሎ ድማ ንምቕጻእ ንመከራ ከም ዝኾኑ ገሊኦም ድማ ንራህዋ ንበረኸት ንኻሕሳ ከም ዝኾኑ ገሊኦም ካብቶም ዘተስኦም ድማ ኣፈጸምቲ ናይ እግዚአብሔር ትንቢት ኮይኖም ከም ዝትንስኡውን መጽሓፍ ቅዱስ ይነግረና እዩ እቲ ናይ መጨረሻ ግና ገሊኦም ክትንስኡ ከለዉ መሳርሕቲ ሰይጣን ኮይኖም ህዝቢ ንምስሓት ህዝቢ ንምግጋይ ዝትስኡውን ኣይተሳእኑ እምበር ብዛዕባ እዚ ኣብ ቃል ኣምላኽ ክርኢና ቀዳማይ እግዚአብሔር ስልጣን ዝህብ ስርዓት ዘበለ ኩሉ ካብ እግዚአብሔር ከም ዝኾነ ንፍለጥ ብብዙሕ መንገዲ እዩ ንመራሕቲ ዘተስኦም ከምቲ ኣብ ቤተ ክርስቲያን ጓሳ ዘሎ ኣብ ሃገር ድማ ጓሳ ህዝቢ ከም ዝኾነ ገይሩ እዩ ብዛዕባ መራሒ መጽሓፍ ቅዱስ ዝዛረብ ኣብ ሕዝቅኤል ምዕራፍ 34 ነቶም መራሕቲ ከም ጓሶት ገይሩ ኣቕሪብዎም ኣሎ ጓሳ ንርእሱ ጥራይ ዝጓስ እንተኾይኑ ጓሳ ኣይኮነ ንርእሱ ክጓስ እኳ ዝግብኦ እንተኾነ ዋና ዕላምኡ ግና ንርእሱ ዝጓስ ዘሎስ ነቶም ዝጓስዮም ብትኽክል ምምራሕ ክኽእል እዩ ንርእሱ ዝጓስ ጥራይ እንድሕር ኮይኑ ቆልዓ ኢልዎ ኣሎ ኣብ መክብብ ምዕራፍ 10 እምበኣር ቶም ዝጓስ እዩ ንህዝቢ ምእንቲ ክጓስ እዩ እዮም ጓሶት መራሕቲ ዝኾኑ ስለዚ መራሒ ተባሂሎም ይጽውዑ ጓሶት ተባሂሎም ይጽውዑ ሰብ ስልጣን ተባሂሎም ይጽውዑ ነገስታት ተባሂሎም ይጽውዑ ብናይሎም ዘራርባ ድማ ፕሬዚደንት ፕራይም ሚኒስተር ተባሂሎም
ክጽውዑ ይኽእሉ እዮም ባራ መክብብ ንርእሶም ጥራይ ዝጓስዩ እንተኾይኖም ክጽሕፈሎም ከሎ ሰሎሞን ከምዚ ኢሉ ተዛሪቡሎ መክብብ ምዕራፍ 10 እንታይ ይብል ኣብ ፍቕዲ 16 ኣተሃገር ኢሉ ንጉስኪ ቆልዓ ዝኾነ እቶም ቆልዓ ንጉስ ኣይከውንን ግን ኣተሓሳስብኡ ካብ ቆልዓ ዘይሓይሽ ቆልዓሲ ጀካ ሃበኒ ክበልዕ ክሰቲ ካልእ ሓላፍነት የብሉን ንጉስኪ ቆልዓ ዝኾነ መሳፍንቲ ድማ አንጊሆም ዝበልዑ ርእሶም ዝጓስዩ ወይ ልኺ ንርእሶም ጥራይ ክጓስዩ ዝተስኡ ኣተሃገር ንጉስኪ ወዲ ክቡራት ዝኾነ ክቡር ሓሳብ ዝሓስብ ንህዝቢ ዝሓይሽ ኣብ መንክቡ ተሰኪሙ ለይትን መዓልትን ዝጽዕር ኣተሃገር ንጉስኪ ወዲ ክቡራት ዝኾነ መሳፍንቲ ድማ ንምስካር ዘይኮነስ ሓይሊ ክረኽቡ ብግቡእ ግዜ ዝበልዑ ብጽእቲ ይኽእል ካብቲ ስራሕ ምብዛሕ ተላዕለ እቲ ቀዳማይ ዝዓቆርዎ ሓይሊ ኣብ ዕዮ ኣብ ንጥፈታት ተወዲኡ እሞ እንደገና ክዓዩ እንተደኣ ኮይኖም ከምቲ መኪና በንዚን መሊኣ እንደገና ጉዕዛኣ ትቕጽል መንፈሳዊ በንዚን ኣሎ ስጋዊ በንዚን ኣሎ ስለዚ ንስጋ ዘድሊ ይምገቡ እሞ እንደገና ብሓይሊ ተዓጢቖም ድማ ዕዮኦም ይቕጽሉ ማለት እዩ እምበር ቶም ርእሶም ዝጓስዩ ጓሶት ግድናይቶም ዝጓስዮም ህዝቢ ዘይብሎም መብዛሕትኡ ግዜ ሎሚ ኣብ ጽፍሕታት ናይ ምምሕዳር ኣብ ጽፍሕታት ናይ ስልጣን ይረአዮም እምበር ናይ መራሕቲ ናይ ሃገራት ስልጣን ካብ እግዚኣብሔር ከም ዝኾነ መን ይኹን ማንም ብኸመይ ናብ ስልጣን ይምጻእ ብዘይገድስ ኣብ ስልጣን ዝደየበ እቲ ተቐሚጡሉ ዘሎ ስርዓት ናይ እግዚኣብሔር ስለዚ ስርዓታትን መንበራትን ካብ እግዚኣብሔር ከም ዝኾነ ቆሎሴ ምዕራፍ 1 ካብ 15 ክሳብ 17 ጽሒፍዎ ኣሎ በአምላኽ ዘይኮነስ ኢሉ ጳውሎስ ስልጣን የልቦን ቶም ዘለው ስልጣናት ከዓ በአምላኽ ተሰሪዖም እሞ ነፍሲ ወከፍ ነታ ኣብ ልዕሊኡ ዘሎ ስልጣን ዘለዎ ይገዛእዮ ኢሉ ስለዚ ከዓ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ ዝቃወም ቶም ዝቃወምዎ ድማ ባዕላቶም ፍርዲ ክቕበሉ እዮም ቶም ገዛእቲ ንእኩይ ግብሪ እምበር ንሰናይ ግብሪ ዘፍሩ ኣይኮኑ ተሓቀኛ ኣብ ስልጣን ዘሎ ሰብ ንእኩይ ግብሪ ዘፍርህ ንሰናይ ግብሪ ዝንእን ክኸውን እዩ መጽሓፍ ቅዱስ ዝዛረብ ነቲ በዓል ስልጣን ከይትፈርሆ ዶ ትደሊ ኢኻ ንሱ ንሰናይ ካይሉ ኣገልጋሊ ኣምላኽ እሞ ሰናይ ግበር ንሱ እውን ክነእደካ እዩ እኩይ እንተገበርካ ግና ኣገልጋሊ ኣምላኽ ነቲ ገባሪ እኩይሲ መቕጻዕቲ ዘምጻሉ ፈዳይ ሕነ ስለ ዝኾነ ሰይፊ ንኸንቱ ኣይዕጠቕን እሞ ፍራሕ ዳ እምበር ኣይትተዓበ ስለዚ ስለ ሕልና ኢልኩም እምበር ስለ መቕጻዕቲ ጥራይ ኣይኮነን ክትግዝእዎም ዝግባአኩም ንሕና ብጎይታ ዝድሓነ ሰናይ ሕልና ብደሙ ተሓጽበ ንኹሉ ሰብ ጽቡቕ ዝሓስብ ሕልና ዘለና ኣመንቲ ንመቕጻዕቲ ዘይኮነስ ካብ ሕልና ተበጊስና ኢና ንዓይ ቅድሚ እቲ በዓል ሰይፊ ሕልና ናይ ቀዳማይ ሰራዒና ቀዳማይ መስካሪና ቀዳማይ መራሒና ስለዚ ቶም ንሕልንኦም ዓሚፆም ዓመፃ ዝገብሩ ግን ንዓኦም ሰይፊ ኣለዎም ዝብል ዘሎ ሮሜ 13 ካብ 1-7 በዚ ምኽንያት እዚ ኢሉ ግብሪ እትህቡ ዘለኹም እምበኣርከ ግብሪ ንዝግብኦ ግብሪ ተጎ ንዝግብኦ ወይ ቀረፅ ንዝግብኦ ቀረፅ ፍርሃት ከም በዓል ስልጣን ንዝግብኦ ከም በዓል ሰይፊ ዝግብኦ ከም በዓል ጠበንጃ ዝግብኦ ፍርሃት ክብረት ንዝግብኦ ከም በዓል ስልጣን ድማ ክብረት ንኹሉ ዝግብኦ ሃብዎ ይብል ወንጌልና መጽሓፍ ቅዱስና ጥዑይ መራሒ ጥዑይ መኻሪ ኣብ ዳንኤል ምዕራፍ 4 ካብ 34 ክሳብ 37
نبوكدنصر أمره مستملسلو تزارب قال تزمن مستفصمه أنا نبوكدنصر عينتي ناب سماي العلكمو أمره يتملسلي نتلعو البارخكو نتنزل عالم هياو زخونه جزءاتو زل عالماو جزءات منقصون نولد ولدو زنبر ودسكن أخبركن تام أمدر زنبر خلهم بوس كم قالكوا أي قصر نرسم قالكوا أنت قصروا أبكر مجزي أبير قاليكون أبي مجزي أبير نسو أبصراوي سماين أب تام أمدر زنبرون كم فقاري إزقبر نيدو خلكلا سلام تايز تقبر زبلو أون يلبون بتاعزيتي بار أنا نبوكدنصر أمره يتملسلي نخبر منقستيكا قرمان من صبراقن تملسلي أما خرتي موكانن تيدليني أنا خا أم منقستي أنعكو زبلت أبيتون توسخلي حجرما أنا نبوكدنصر نتنقص سماي أمسكن الله እግዚአብሔር ንጉስ ሰማይ ንጉስ ምድሪዩ ለልካ የብለለኹ እخبرለኹ ተግባሩ ሁሉ ሐቂ መንገድታቱ ፍርዲ እሞ ነቶም ተዓብዮም ዝኸዱ ከዋርዶም ይኽእል ዳንኤል ምዕራፍ 4 ካብ 34 ክሳብ 37 መጽሐፍ ምሳሌ ምዕራፍ 8 ከንታይ ይብል ኣነ ጥበብ ኣብ ልቦና እነብር ናይ እግዚአብሔር ጥበብ حساب التدما ركب እግዚአብሔር مفرح دما نخفات مصلايو انون تعبيتن تمكحتن كفو اكايدان قنان افن صلي مخرن مسلاطنا تيو امرو اني سلطاننا تيو እግዚአብሔርዩ بطببو غيرو زارب زلو ነገስታት በአይ ነግሱ መሳፍንት በአይ ገሮም ጽድቅ ይحقጉ ገዛአትን ከበርቴን بزلو መኳንንት ምድርን በአይ ገዝኡ سلطان عمرو زحدق عمرو زهب طبب زحدق طبب زهب بينو እግዚአብሔር مبار እግዚአብሔር አብልዕ ሁሉም ነገስታት ወይ መራሕቲ ስልጣን አለው ኢየሱስ ክርስቶስ ከይተረፈውን ንጉስ ነገስታት አብራ ዮሐንስ ምዕራፍ 1 እንታይ ይብል ብዛዕባ ኢየሱስ ክገልጽ ቆሎ ምዕራፍ 1 4-6 كسع حموشته زل خمزي بل كابتي أمون مسكرن بخري موتاتن رأسي نقصات مدرن زخونة يسوس كريستوس بخر موتات رأس نقصات مدري إيو حجون تندق تزنع أوه رأس ما أزم كوين زقز زلو عبلع الخلو ملك زلو يسوس تقبل له أي تقبل له ناي مقبل قداي كونن أتي እግዚአብሔር ንጉሴ ሸምኮ ዝበሎ ፈጽሞ ደአምበር አኽበሮ ደአምበር አየፍርሶ ወንጌል መዝሙረ ዳዊት ምዕራፍ 2 ብዛዕባ ኢየሱስ ይብል እምበር እዚ ኻፈለጥና አብ መዝሙረ ዳዊት 103 كاب 19-12 منغستو ابل علي خلو تجزء كم زلا تزاريبولو እግዚአብሔር ንዝፋኑ አብ ሰማይ አቆመ መንግስቱን ابل علي خلو تجزال بار ملائكت يوافر سبات يوافر ورخال عيشمو نغركا እግዚአብሔር ጎይታ ሰራዊት አበሎ አብ ሰማይ መላእክት ሰራዊት አበሎ አብ ታሕቲ አብ ምድሪ ናይቶም አብ ሰማይ ዘለው ሰራዊትን ናይቶም አብ ምድሪ አለውና ዝብሎም ሰራዊትን ናይ እግዚአብሔር እዮም ድላዩ አብኦም ክገብር ስልጣን አለው ልብ ንጉስ ከም ድላዩ አብ ኢድ እግዚአብሔር ልብ ንጉስ አብ ኢድ እግዚአብሔር ከወሓዝማ ይሞ ንሱን አብ ዝደለየ ይመልሶይ አመንቲ ይኹኑ ዘይአመንቲ እግዚአብሔር ነቲ በኦም ክገብሮ ዝደሊ ዘበለ አብ ልቦም حساب هيبو حسابهم كلوت كإلت اللو انبن تبالو دما حسابهم كمبركخ سلطان اللو زيابير تمسكن بار كم زيبل أما زمر داويت ميتن حموشت لب نقص أبقرمك زيابير أب إيدو خمس خونه
كنفلت مزمور داويت 105 كم زيبل كاب 16-17 ጥሜትና በሃገር ጸውዐይሉ አበይ ኣብ ግብጺ ኩሉ ምርኩስ እንጌራ ሰበረ ኣብ ግብጺ እንጌራ ዝርከበሉ ጊዜ ኣብ ካልእ ግና ጥሜት እዚ ጥሜት እዚ ነቶም ደቂ እስራኤል ምስ ያዕቆብ ናብ ግብጺ ክወርዱ ገይርዎም እንጌራ ክበልዑ ጥሜትና በሃገር ጸውዐ ኩሉ ምርኩስ እንጌራ ሰበረ ቀቅድሚኦም ሰብኣይ ለኣኸ ዮሴፍ ብዕላማ ዮሴፍ ከም ባርያ ተሸጠ ነጋሩ ብመቁሕ ሳቀዩ ነፍሱ ኣብ ሓጢን ኣተወት ቃሉ ክሳዕ ዝፍጸም ቃል እግዚአብሔር ክሳዕ ዝፍትኖ ንጉስ ልኢኹ ኣፍትሖ እግዚአብሔር ኩሉ ዝገብር ኣምላኽ ስለዚ እግዚአብሔር ምስ ዮሴፍ ጉዳይ ስለ ዘለዎ ነቲ ንጉስ ክጥቀመሉ ከሎ ንርኢ እቲ ገዛ ኣሕዛብ ገዛ ኣመንቲ ኮነን ዝብል ዘሎ ገዛ ኣሕዛብ ሓራ ኣውፅኦ ንመሳፍንቱ ከም ፍቃዱ ከኣስሮም ንሽማግለታቱ ከዓ ጥበብ ክምህሮም ጎይታ ቤቱን ኣዛዝ ኩሉ ጥሪቱን ገበሮ እስራኤል ናብ ግብጺ መፀ ያዕቆብን ኣብ ሃገር ካም ሰፈረ ንህዝቡ ከዓ ኣዝዩ ኣብዝሖ ካብ ተጻረርቱን ኣበርትዖ ንህዝቡ ክጸልእዎ ንባሮቱ ክተናኸልዎም ናይ መን ባሮት ናይ እግዚአብሔር ልቦም ለወጦ ከም ድሓን ዘንብርዎም ዝነበሩስ ሕጂ ተሰልቢጦሞም ስለምንታይ ንዮሴፍ ዘይፈልጥ ንጉስ ካብ ካልእ መፂኡ ክነግስ ገይሩ ዕላምኡ ከፈጽም ዘገርም እግዚአብሔር እዛ ኣብ ዘፍጥረት ምዕራፍ 37-41 ዘሎ ብዛዕባ ዮሴፍ ተጻሒፉ ዘሎ ከነንብቦ ንኽእል ኢና እምበር እግዚአብሔር ኣብ ልዕሊ ኩሎም ሰበስልጣናት በዓል ስልጣን ሓሳቦም ምኽሮም ኣዋጆም ከም ድላዩ ክገብር ዝኽእል ሰብ ንእግዚአብሔር ሓይልዎ ኣይፈልጥን እዩ ገሊኦም ንኣምላኽ ስለ ዘይፈልጥዎ ትድልየቶም ከም ድላዮም እናገበሩ ዝኸዱ ክመስሎም ይኽእል እዩ መዓልቲ ምስ ኣኸለ ግና ዘይተጸበኻዮ ዘይተጸበናዮ ነገር ክገብር ከም ዝኽእል ነፍሲ ወከፍ ይፍለጥ ኣማኒ ይኹን ዘይ ኣማኒ በዓል ስልጣን ይኹን ተራሰብ እግዚአብሔር ኣብ ልዕሊ ኩሉ በዓል ስልጣን እዩ እግዚአብሔር ተመስገን ይኹን ሓደ ጊዜ ባቢሎናውያን ኢየሩሳሌም ንእስራኤል ከቢቦም ክሕዝዋ መጽኦም ከለውሲ እግዚአብሔር ንኤርምያስ መሬት ዓድግ እሞ ጽሕፈት ናይቲ ዝዓደግ ካሉ ድማ ውዕል ጽሑፍ ግበር ኢልዎ ኤርምያስ ከዓ እንታይ ኢልዎ ኣታ እግዚአብሔር እዛ ከተማ ኣብ ኢድ ባቢሎናውያን ክትትሓዝ ቀሪባ ኾላ ኣብ ዙርያና ከቢቦም ከለውስ መሬት ዓድግ ትብለኒ ንመን ክኸውን ኢልዎ ማኣነ እግዚአብሔር እኮ እየ ንዓይ ዘይከኣለን ነገር ዘሎ እዩ ኣነ እኮ ኣምላኽ ኩሉ ስጋ እየ ክብሎ ከሎ ንርኢ እንታይ ማለት እዩ እዚ ትሪኦ ዘለኻ ድሕሪ ቁሩብ ዘመን ኣይክትሪኦን ኢኻ ማለት እዩ ኣብ ኤርምያስ 32 ካብ 16 ክሳዕ 36 ቀፂሉ ድማ ኣብ መጽሓፍ ኣስቴር ልቢ ነገሥታት ክቕይር ዝኽእል ኣምላኽ ከም ዝኾነ ኣብ ምዕራፍ 6 ካብ 1-12 ማርዶካይ ኣስቴር ሃማን ኣብ ዘለውሉ እዋን እዚ ንጉስ እዚ ክፉእ እናሓሰበሉ ከሎ ሃማን ንማርዶካይ ኣይሰግደልካን እየ ስለ ዝበሎ ከቕትሎ ብዙሕ እናመኸረ ከሎ ሓደ መዓልቲ እግዚአብሔር ነቲ ንጉስ ድቃስ ዘይብሉ ክሓድር ገይርዎ ስለዘይደቀሰ ሰብ ድማ ምድቃስ ምስ ኣበዮ ገሊኦም ገለ የንብቡ ገሊኦም ገለ ይገብሩ እዚ ሰብኣይ እዚ ድማ ካብቲ መጽሓፍ ዛንታታት ናይ ታሪክ ህይወቱ ኣብ መንግስቱ ዝተገብረ ከንብብ መጽሓፍ ከንብብ ምስ ጀመረ ሓደ ጊዜ ክፉኣት ሰባት ኣብ ልዕሊኡ ዝመደብሉ ምኽሪ እሞ ማርዶካይ ነቲ ንጉስ ካብቲ ኣብ ልዕሊኡ ዝተሓስበ ከም ዘድሓኖ ከም ዘናገፎ መሰንበበ ነሰብ ዝደኣ እሞ ከምዚ ዝገበረ እንታይ ተገይሩሉ ኢሉ ነቲ ሃማን
قبل عليو زمد بلو زنبره قلبيتو نحمان أخبيرو با نمردوكاي أخبيرو نحمان أبتنس زخعاتو قد كأتخلو جيروي لبنا قصات أبكرمك زي أبهر كم ما يمصنوي أبيدي زلو زبالة يبل زخونه يخو زي أبهر ندقنا أقبر حواريات عسران سلست بزحات نب أولوس قتلو بزح مخيرهم حاصوت مسكرات قريبهم كتقعوا داي زي فتن فلاي 4 زخون سبات نسب زخي قتلنايو نجراين بلا ما ينستيلهم زتمححالو لب أولوس እግዚአብሔር ግና ኣብ ቅድምቲ 100 حلقه ኣብ ቅድምቲ 1000 حلقه مغوس كم زحابو تحيفل قبر حواريات 23 كاب 9-14 كم زيبل بزح ጫው ድማ ኾነ ካብ ወገን ፈሪሳውያን ሓያሎ ጸሐፍቲ ኣብ ሰብኣይዚ ገለኽፉ እኳ ኣይረኸብናን መንፈስ ወይስ መልአኽ ተዛሪብዎ እንተኾነኸ ከመይ ደኣ ይኹን ኢሎም ተንሲኦም ተኻራኸሩ ብዙሕ ባእሲ ምስ ኮነት ሓለቓ 1000 ንሳቶም ንጳውሎስ ከይምንዝዕዎ ፈሪሁ ነቶም ጭፍራ ወሪዶም ኣብ ማእከሎም ዘሪፎም ናብ ሰፈር ከብጽሕዎ ኣዘዞም ጎይታኻ በታ ድሕሪኣ ዘላለይቲ ጳውሎስ ከምቲ ኣብ ኢየሩሳሌም ብዛዕባይ ዝመስከርካዮ ከምኡውን ኣብ ሮሜ ክትምስክረለይ ይግባኣካ እዩ እሞ ኣጆኻ ኢሉ ኣብ ቅድሚኡ ደው በለ ምድሪ ምስ ወግሐ ኸዓ ኣይሁድ ንጳውሎስ ክሳዕ ዝቐትልዎ ከይበልዑን ከይሰትዩን ሰሚሮም ተመሓሓሉ እቶም እዚ ዝገበሩ ተመሓሓሉ ኸዓ ካብ 40 ይበዝሑ ነበሩ ንሳቶም ናብ ሊቃውንቲ ካህናት ናብ ዓበይቲ መጺኦም ንሕና ንጳውሎስ ከይቀተልናዮ ገለ እኳ ከይንጥዕም ብመርገም ተመሓሒልና ኣለና ሕጂ ኸዓ ንስኻትኩም ምስ ዋዕላ ኮይንኩም ነቲ ሓለቓ 1000 ናባኻትኩም ከውፅኦ ብዛዕባኡ ኣጸቢቆም ክትምርምሩ ከም ዝደለኹም ጌርኩም ንገርዎ ንሕና ኸዓ ኣባኻትኩም ከይበጽሐ ክንቀትሎ ተዓጢኦና ኣለና በልዎም ወዲ ሓብቱ ንጳውሎስ ከዓ ነዚ ውዲቶም ሰሚዑ ከደሞ ናብቲ ሰፈር ኣትዩ ንጳውሎስ ነገሮ ጳውሎስ ድማ ካብቶም ሓላቆ 100 ንሓደ ፀዊዑ እዚ ወዲ እዚ ንሓለቓ 1000 ዝነግሮ ዘረባ ኣለዎ እሞ ናብኡ ኮታ ኣትዎ በሎ ንስኻ ሒዙ ምስኡ ወሲዱ ናብቲ ሓለቓ 1000 ኣተዎ እሞ ጳውሎስ እቲ እሱር ናብኡ ፀዊዑ እዚ ወዲ እዚ ዝነግረካ ዘረባ ኣልይዎስ ናባኻ ኣእትወለይ ኢሉ ለሚኑኒ በሎ እቲ ሓለቓ 1000 ከዓ ብኢዱ ሒዙ ወሰዶ ንበይኑ ኣግሊሱ ድማ እቲ ክነግረኒ ትደልዮ እንታይ እዩ ኢሉ ሓተቶ ንሱ ድማ ኣይሁድ ንጳውሎስ ብዛዕባኡ ኣጸቢቃ ክትሓቶ ከም ዝደለኻ መሊስካ ጽባሕ ናብ ዋዕላ ከተውርደሎም ክልምኑኻ ተማኺሮም ኣለው ካባታቶም ካብ 40 ሰብኣይ ዝበዝሑ ኣድብዮምሉ ኣለው ንዕኡ ክሳዕ ዝቐትልዎ ከይበልዑ ከይሰትዩ ከዓ ብርእሶም ንሒሎም ኣለው እሞ ሕጂ ተዓጢቖም ካባኻ ተስፋ ይጽበየሉ ንስኻ ግና ሕራይ ትበሎም ኢሉ መለሰሉ ድሕርቲ ሓለቓ 1000 ነቲ ወዲ እዚ ንዓይ ከም ዘፍለጥቃኒ ንሓደ እኳ ኣይትንገር ኢሉ ኣዘዞሞ ሰደዶ ንክልተ ሓለቑ 100 ፀዊዑ ከዓ ክሳዕ ቂሳርያ ክኸዱ 200 ዓቀይታይ 70 ፈረሰኛ 200 ሰብ ኩናት ለይቲ ብሳልሰይቲ ሰዓት ኣዳልው በሎም ንጳውሎስ ምእንቲ ከስርርዎ መጽዓኛ كمالو بدحانون أفليكس أبتراسي كبصحو عززين እግዚአብሔር سلب أولوس كما قلت لبنا قسات كغير لبي أحلو كلوت كله نري مبار نقص ويمراحي قال يوم نمقطع نمكرا قال يوم كي نرهوا نبرخت نخاسا كم تسود ما أمصحف قدس الله قال يو بخورا يهبو تتقدم ولدو تتقدم حزبي بتعاوت بعمص بالسفلالي نجر نعملخ كوغيو يصنحمو زጭፍጭፎ ዝቀጽዓሉ
سب يتسع زون كم زيوم زلقكم سبات ناب إنت ناب إسرائيل أسور حركة بابلون سديدو شبط قطعهم كله أب معرف شو عته أب تنبيت إساياس معرف عسرته أب تنبيت إساياس تتصحيفون أب إرمياس معرف حمسان حدن نخلت يوم كم زل أخو مع التمس أخلقنا ستوب إلو كم زود እግዚአብሔር ነቲ ኣብ ልቡ ዝነበረ ጓሂ ክቐጽዓሉ ዝገበሮ ነድሪ ምስ ዝሓለ ድማ ይዕረቕ እሞ እግዚአብሔር ብሓጎስ ንዕርቂ ንሰላም ንራህዋ ዝልእኮም ድማ ብድሕሪኦም ይመፁ ዘሩባቤል ንኣብነት ነህምያ ንኣብነት ካልኦት እውን ኣብ መጽሓፍ ቅዱስ ዳዊት ዮስያስ ሕዝቅያስ نزي خمسة خطة سؤال كله دما نري بعد تهم نحنا مفداي زلاهم أبوسي 10:3 كابتشي عتخس 10 حدا وإسرائيل نعين حجز كامس إراركاس تفاعت كاي نقص أب كلن كتماتات كاخد إحنا كاس أبي الله بتوم بزعبهم نقص المسافة هبني زبل كلهم فرادو خاخي أبي الله بخوراي نقوس هبكوها بوت عيدما كسعره اتم بخورا زلاهم زقصع مسقصعو بقطعو دما يسعرم هوسي 10:3 كاب 9 تحت با أسور شبط أي إلله بابلون مرحز نبرة نبي كذا نصر بارياي إلله أب إرمياس معرف 10 حمشتن معرف 10 شوعتن تزاري ولا ما تبحاجو زهبكا نقص وي مرحي نفردي نفتحي نرهوا نبرخت نخاصا يو زلقكم زي المصحف القدس تصحيف له داويت እግዚአብሔር أبلع إسرائيل كم زبلو فليطو بزمان دما حزب إسرائيل عرفوا يملالس نير طوي قاسا هيبوهم كلا ساموئيل معرف 5 قاليهم قلنا في الصامية تنبيت يوم زستسو أبزا فترة 15 زامدر زي أنا أخاخ بكا إلو እግዚአብሔር نبرهام زي محللو قنا خيفلت إلو هزبخا أب كالي أب أحزاب 400 عمت كقزيهم بدحريقنا أنا حرام أسوت أخوهم نعاتهم بتعنا زقاسيو كلهم إلو እግዚአብሔር نتز مدبو تنبيت كفتم ما أنتي لكعتي نبرهام زعاتو 400 عمت مستودة 400 سلاسان ديك إسرائيل أبقبسي صنحو قالوهم لك اتنا أبراهام تنبيت كفتم قنا يوسف زي فلت فرعون كاب دقة مسئنا جيسوس نخلهم آيهور كقتلوا مكرا خبز حلم مسقبره قعروا من السماء بسحو እግዚአብሔር ድማ ካብ ግብጽ ዘውጾም መራሒ ሙሴ አተሲኢሎ እዚ አፈጸምት ትንቢት ከሆኑ ንፈርዖን አተሲኢዎ እግዚአብሔር ተመስገነ ብድሕሪኡ ድማ ዳዊት ሂብዎም እዚ ኣብ ዘጸአት ምዕራፍ 1 ካብ 16 ክሳብ 17 ካብ 15 ክሳብ 17 ዘሎ አንብቦ ኣብ ዘጸአት ምዕራፍ 9 نفرعون زتساكو هايلو حيلة يا بخام انت خري بزل عالم دما انا املاخ مخانم انت خفلت ايه زتساكو هايلو زتساعت شعاته ندقنا دما رومي معرف شعات اب قدماي نقص 10 تنبيت كفتصو مستسو بعال يوسياس እግዚአብሔር አቀዲሙ ተዛረበሎም አለው ያው እግዚአብሔር ተመስገነ ይሁን እግዚአብሔር ገሊዮም መቅጻት ገሊዮም ንምሕረት قاليوم نافصمت تنبيت قاليوم دمان مسحات سدن مسداد يتسعوا ميمو نخلهم دما نناتهم كم زهبهم نفلت نقصلوا هنا እግዚአብሔር ይባርኩም አሜን